ሰላም ፍትዋት ተኸታተልቲ መደብና ከመይ ትኾኑ ሰላም ክትሉ ናይ ወትሩ ትምኒትና እዩ ንሎሙ ንሪኦም በኣር ኣብ 2014 ዝተዘርግሐ ጆን ዊክ ዝተሰመየ ናይ ኣክሽን ፊልም ክኾን እዩ ነዛ ፊልም ተፈቲኹማ ላይክ ሳብስክራይብ ብምግባር ንጀምር እቲ ፊልም ክጅምር ጆን ዝዝውራ ዝነበረ መኪና ምስ መንደቕ ይካጮ ጉድኣት በፂሕዎ ደም እናወፀ ብሓይሊ ካብ መኪኑ ይወፅእ ኣብ ከብዱ ዘሎ ቁስሊ እናደገፈ ቴሌፎን ብምውፃእ ሰበይቲ ኤላን ኣብ ገምገም ባሕሪ ኮይና ዝደቐዳሓቶ ቪድዮ ይርኢ ብድሕሪዚ ንጎኒ ጎቦ ይኸውን እሞ ዓይኒ ይሽፍን እዚ ቅድሚ ምፍጣሩ ቅድሚ ዝተወሰነ መዓልታት ጆን ካብ ድቃሱ ምስ ተባራበረ ምስ ኤለን ኣፍቃሪቱ ድራር እናበልዑን ቀፂሎም ኣብዚ ሰዓዓምሉ ዝነበሩ እዋን ሃለዋታት ዘጥፍኣትሉ ኣጋጣሚ ይዝክር ብድሕሪዚ ጆን ምስ ኣብ ሆስፒታል ኮይኑ ይርአ ቀፂሉ ጆን ኣብ ግንባራ ይስዕማሞ ናብቲ ዶክተር ግልጽ ኢሉ ይሪኦ እቲ ዶክተር ድማ ሶፍት ፓድ ሒዙ ይወፅእ ብምቕጻል ጆን ናይ ክሳድ ሃብል ሒዙ ብመኪና ይወፅእ ሰበይቱ እውን በቲ ዝሓዘ ሕማም ምኽንያት ሞተት ኣብቲ ናይ ቀብሪ ስነ ስርዓት ኩሎም ሰባት ጆን ኣብቲ መቃብራ ጠጠው ኢሉ ከሎ ገዲፎሞ ይኸዱ ሓደ ሰብ ግን ብርሑቕ ይዕዘብ ነበረ እቲ ናይ ቀብሪ ስነ ስርዓት ምስ ተፈጸመ ናይ ቀደም ዓርኩ ማርከስ ናብ ጆን መፂኡ ካብ ዝራኸቡ ብዙሕ ግዜ ከም ዘሕለፉ ይዛረብ ብዛዕባ ጥዕንኡ ከመይ ከም ዘለውን ይሓቶ ብኸምዚ ክልቲኦም ይዘራረቡ ቀፂሉ ማርከስ ንናይ ቀደም ዓርኩ ይሓትት ከም ዝኾነ ይዛረብ ብምቕጻል ንጆን ተሰናቢትዎ ይኸይድ ድሕሪ እቲ ስነ ስርዓት ጆን ኣብ ገዛ ኮይኑ ይርአ የፅርብ ዝነበረሉ ሰዓት ከዓ ኣላርም ናይ ገዝኡ ይድወል ከይዱ ማዕፅኡ ምስ ከፈተ ከዓ ሓንቲ መልእኽቲ ተመላልስ ጠጠው ኢላ ተዓዘበ ንጆን ኣብ ሓደ ወረቐት ንኽፍርም ድሕሪ ምሕታታ ከዓ ንእሽተይ ከልቢ ዝሓዘ ፓኬጅ ሃበቶ እቲ ፓኬጅ ናይ ኤላን ክኸውን ከሎ ብተወሳኺ ደብዳቤ እውን ነበሮ ኣብቲ ጽሑፍ ከዓ ንምሟታ ከም ዝተቐበለቶን ጆን ከዓ መሊሱ ካልእ ሰብ ከፍቅር ከም ትደሊ ብምግላጽ ካብዚ ንእሽተይ ከልቢ ክጅምር ትደሊ ነበረት ጆን ነቲ ደብዳቤ አንቢቡ መሊሱ ክበኪ ይጅምር ብድሕሪዚ ነቲ ከልቢ ካብቲ ፓኬጅ የውፅኦ እሞ ነቲ ናይ ዕምባባ ቅርፂ ዘለዎ ሃብል ናይ ክሳዳ ይዕዘብ እዚ ከዓ ኤላን ነታ ከልቢ ቤዚላ ከም ትፅዋዓ ይረድአና ነታ ከልቢ ክልተ ኣንሶላ ኣምፀላ ኮይኑ ግን ነታ ከልቢ ካብ ዓራት ክትወርድ ድሌት ዘለዋ ትመስል ኣይነበረትን ጆን ግን ካብ ዓራት ኣውሪዱ ኣብ መሬት ይገብራ ንፅባሒቱ እታ ከልቢ ኣብ ዓራት ደይባ ንጆን ካብ ድቃሱ ተሰኣቶ ቀፂላ ኣብ ገዝኡ ደድሕሪእ ብምኻድ ተኽተሎ ነበረት ጆን ከዓ ንዕኡን ንኸልቡን ሓደ ዓይነት ቁርሲ ድሕሪ ምቕራቡ እቲ ግቡእ ኣኻልብ ዝምግብዎ ምግቢ ከም ዝገዝአላ ይነግራ ምስታ ከልቢ ከዓ ኣመና ይቀራረቡ ሙሉእ መዓልቲ ብመኪንኡ ከተማ ክሳወሩ ይውዕሉ ወዲ እቲ ናይ ገበነኛታት ሓላፊ ዝኾነ ቪጎ ታላቪ ጆሴፍ ራቪ ወሲኹ ካልኦት ሰለስተ ናይ ሩስያ ሸፋቱ ዘለዎ ቦታ መኪንኡ ጠጠው የብላ ዮሴፍ ከዓ ናብ ናይ ጆን መኪና ብምቕራብ ነታ መኪና ድሕሪ ምድናቑ ንጆን ስለ ዋጋኣ ይሓቶ ብድሕሪዚ ጆን ከዓ ከም ሸለል ብምባል ይምልሰሉ ብድሕሪዚ ዮሴፍ ጆን ዘይፈልጥ መሲልዎ ብቋንቋ ሩስያ ገይሩ ንኹሉ ዋጋ ኣለዎ ኢሉ ይፀርፎ ጆን ከዓ ተመሊሱ ብሩስያ እታ መኪና ግን ዋጋ ከም ዘይብላ ይምልሰሉ ኣብዚ ግዜ ዮሴፍ ንጆን እናርሓቐ ክኸውን ከሎ ዘረብኡ ምስ ሰምዐ ግን ይሓርቕ ክምልሰሉ ክብል ከዓ እቲ ሓደ ዓርኩ ይስሕቦ እሞ ንጆን ፅቡቕ ውዕሎ ብምባል ይፋንዎ ኣብታ መዓልቲ እቲኣ ጆን ብመኪና ናብ ዘይተወድአ ናይ ህንፃ ስራሕ ከይዱ ሕርቃኑ ንምዝሓል ብፍጥነት ክዝውር ጀመረ ኣብቲ ግቡእ ግዜ ነታ መኪና ጠጠው እንተዘይብላ ነይሩ ምስ ካልእ መኪና ክጋጭ ተቃሪቡ ነበረ ጆን ንምድቃስ ኣብ ዝዳለወሉ ዝነበረ ሰዓት ቤዚ ዕረፈት ብድሕሪዚ ንታሕቲ ወስዳ ኣብኡ ከዓ ክልተ ሰባት መፂኦም ኣብ ቅድሚኡ ጠጠው በሉ ሳልሳዮም ከዓ ብድሕሪት መፂኡ ንጆን ብበትሪ ርእሱ ይሃርሞ እታ ከልቢ ትነብሕ ነበረት እቶም ሰባት ከዓ ንጆን ይቕጥቅጥዎ ነበሩ እቲ ሓደ ካብኦም ከዓ ነታ ከልቢ ክሳዳ ይሃርማ ብድሕሪዚ እቲ መፍትሕ ከኢሉ ምስ ሓተተ ረኺበ ኣለኹ ኢሉ መለሰ እቲ ካልኣይ እቲ መፍትሕ ድሕሪ ምውሳዶም ከዓ ሓደ ካብኦም ማስክ የውፅኦ በዚ ከዓ ጆሴፍ ምዃኑ ንዕዘብ ቀፂሉ ንጆን ይፀርፎ እሞ ፅቡቅ ገይሩ ክድቅስ ነጊርዎ ሃለዋቱ ክሳብ ዘጥፍእ ይሃርሞ ብድሕሪዚ ጆን ካብ ዝወደቐሉ ምስ ተባራበረ እታ ዝሞተት ከልቡ ኣብ ጎኑ ይረኽባ ነታ ከልቢ ድሕሪ ምቕባሩ ከዓ ምስ ሰበይቱ ብዘሕልፎም ነገራት እናተገዘ ነቲ ናይ ትማሊ ዝወረዶ ምድቃዕቱ እናዘከረ ኣብ ገዝኡ ዘሎ ረስሓት ይፀራርግ ዮሴፍ ከዓ ናይ ጆን መኪና እናዘወረ ናብ ኦሮልዮ መሸጢ መኪና ይኸይድ ቀፂሉ ዮሴፍ ንኦሮልዮ ሓደ ናይ መኪና ወረቐትን ሓድሽ ዳርጋን ከም ዘድልዮ ይነግሮ ኮይኑ ግን ኦሮልዮ ነታ መኪና ምስ ረኣያ ብቕፅበት ናይ መን ምዃና ይፈልጥ እሞ ካበይ ከም ዘምፅኣ ንምፍላጥ ንዮሴፍ ይሓቶ
ዮሴፍ ከዓ ካብ መን ከም ዝወሰዱን ብኸመይ ናቱ ኸልቢ ከም ዝቐተለሉን ብኹርዓት ይነግሮ። ኦሮሊን ከዓ ካብ ገዝኡ ንኽወፀሉ ንዮሴፍ ይነግሮ። ዮሴፍ ግን እዚ ገዛ ናተይ ብምባል ንኦሮሌ መለሰሉ። ኦሮሌ ከዓ ዝሰርሖ ምሰኩኻ እምበር ዝሰርሕ ምስኻ ኣይኮነን ኢሉ መለሰ። ቀፂሉ ብጉስጢ ሃርሞ። ካብቶም ናይ ዮሴፍ ሰባት ሓደ ሽጉጥ ኣውፂኡ ንኦሮሌ ኣቕንዓሉ። እቲ ሓደ ከዓ ከይትኩስ የጠንቅቆ። ጆሴፍ ከዓ ካብ ዝወደቆ ተሲኡ ንኦሮሌ ብምፅራፍ ጉዳዩ ኣብ ካልእ ቦታ ከይዱ ከፈፅም ከም ዝኽእል ይነግሮ። ዳሕራይ ጆን ናብቲ ድኳን መፂ ስለመኪኑ ይሓትት። ኦሮሌ ከዓ ኣብዚ ከም ዝነበረትን ዮሴፍ ከዓ ወዲ ቪጎ ምዃኑ ይነግሮ። ኣብታ ምሸት እቲኣ ቪጎ ናብ ኦሮሌ ብምድዋል ንዮሴፍ ንምንታይ ከም ዝሃረሞ ይሓቶ። ኦሮሌ ከዓ ናይ ጆን መኪና ስለዝሰረቀን ከልቢ እውን ስለዝቀተለሉ ምዃኑ ይነግሮ። ቪጎ ነዚ ምስ ሰምዐ ኦ ጥራሕ ብምባል ቴሌፎኑ ዓፀወ። ቪጎ እውን ዝተጨነቀ ይመስል። ብድሕሪ እዚ ናብቲ ታሕተዋይ ክፍሊ ናይ ገዝኡ ወረደ። ካብ ሰራሕተኛታቱ ሓደ መፂኡ እንኳዕ ደስ በለካ ይብሎ። ቪጎ ግን ንወዱ ክረኽቦ ከም ዝደሊ ይነግሮ። እዚ ከምዚ ኢሉ ከሎ ጆን ሞደሻ ሒዙ ናብ ታሕቲ ክላስ ይኣተዎ እሞ ነቲ መሬት ክሰባብር ይጅምር። ብድሕሪ እዚ ብወርቂ ዝተሰርሐ ሰናቲምን ሽጉጥን የውፅእ። ቪጎ ነቲ ዝተፈጠረ ሽግር ንምፍታሕ ምስ ወዱ ድሕሪ ምርኻብ ጽቡቕ ጃኬት ከም ዝተኸደነ ይነግሮ። ብድሕሪ እዚ ንመን ከም ዝበደለ ንምንጋር ንወዱ ክልተ ግዜ ብጉስቲ ኣብ ከብዱ ይሃርሞ። እቲ የማናይ ኢዱ ከዓ ክኸይድ ይኽእል እንተኾይኑ ይሓቶ። ቪጎ ግን ኣብኡ ክጸንሕ ይእዝዞ። ብድሕሪ እዚ ቪጎ ጆን ንዕኡ ክሳብ ረኺቡ ካብ ስርሑ ጠጠው ንምባል ቅድሚ ምውሳኑ ምስኡ ይሰርሕ ከም ዝነበረ ንዮሴፍ ይነግሮ። ብተወሳኺ ጆን ባባየጋ ወይ ቦጊማን ተባሂሉ ከም ዝፅዋዕ ይነግሮ። ትርጉሙ ከዓ ተወዳዳሪ ዘይብሉ ማለት እዩ። ብምቕጻል ቪጎ ንወዱ ጆን ኣብ ሓደ ባር ውሽጢ ብርሳስ ንሰለስተ ሰባት ከም ዝቐተሎም ብዓይኑ ዝረኣየሉ ግዜ ይነግሮ። ስለዚ ንወዱ ጆን እንታይ ዓይነት ሓደገኛ ሰብ ምዃኑ ይረድኦ። ጆን ንኤላን ክምርዓው ኣብ ዝሓሰበሉ ግዜ ስርሑ ጠጠው ንባል ሕቶ ብምቕራቡ ቪጎ ንጆን ብሓፂር ግዜ ክስራሕ ዘይክእል ተልእኾ ማለት ከዓ ንብዙሓት ሰባት ክቐትል ይእዝዞ። ብዘይተፅቢታዊ መንገዲ ጆን ነቲ ነገር ስለዝፈፀመ ንቪጎ ኣመና ይሰንብዶ እሞ ብተወሳኺ ብዝገብሮም ፃዕሪ ምስ ቴዲ ሰባት ብዝገብሮም ስምምዕነት መሰረት ፅቡቕ ፀወታ ይፃወት። ዮሴፍ ነቲ ኩነታት ክፃወሮ ከም ዘይክእልን ዝጀመሮ ስራሕ ከዓ ክውድኦ ከም ዘይክእል ነብኡ ይነግሮ። ኮይኑ ግን ኣቦኡ ጆን ንዕኡ ንምድላይ ከም ዝመፅእን ስለዝተፈጠሩ ኩነታት ከዓ ወላ ሓደ ክገብር ከም ዘይክእልን ይነግሮ። ብድሕሪ እዚ ንወዱ ዝመፆ ሽግር ማዕረ ክንደይ ምዃኑ ነጊሩ ምስ ኣጠንቅቆ ነቲ ነገር ንምዕራይ ናብ ጆን ይድውል። ጆን ግን ቴሌፎን ይዓፅዎ። ንምሸቱ ቪጎ ንጆን ክቐትሉ 12 ቀተልቲ ሰብ ናብ ገዝኡ ይልእኸሉ። ጆን ግን ብቐሊሉ የወግዶም። ሓደ ናይ መወዳእታ ተኸራኺልዎ እኳ እንተነበረ ብኸራ ኣብ ልቡ ሸኺሉ ይቐትሎ። ብድሕሪ እዚ ሓደ ፖሊስ ይመፅእ እሞ ማዕፆ ናይ ጆን ይኸሕኩሕ። ጆን ከዓ ማዕፅኡ ከፊቱ ነቲ ፖሊስ ብሽሙ ይፅውዖ እሞ ብድምፂ ምኽንያት መፂ ምዃኑ ይሓቶ። እቲ ፖሊስ ከዓ ነቲ ዝወደቐ ሬሳ ብምርኣይ ንጆን ናብ ናይ ቀደም ስርሑ ተመሊሱ እንተኾይኑ ይሓቶ። ጆን ከዓ ነገራት የዕርዮም ከም ዘሎ ይምልሰሉ። እቲ ፖሊስ ከዓ ንጆን ተሰናቢትዎ ይኸይድ። ጆን ከዓ ነቲ ሬሳ ንምውጋድን ነቲ ገዛ ንምፅራይን ቅድሚ ሕጂ ምስኡ ዝሰርሑ ዝነበሩ ሰባት ይፅውዕ። እቶም ሰራሕተኛታት ንመፅራይ ዝሕግዝዎ እዚ ናይ መወዳእታ ከም ዝኾነ ይርድኡ። ቪጎ ናብ ማርከስ ዝበሃል ሰብ ብምኻድ ንጆን ንክቐትለሉን ብመልሱ ከዓ ናይ 2 ሚልዮን ዶላር ኮንትራት ስምምዕ የቕርበሉ። ብተወሳኺ ካልኦት ሰባት እውን ንዝጎደለ ቦትኡ ንክመልኡ ከቕርበሉ ንተሓጋጋዚኡ ኣብ ይነግሮ። ማርከስ ከዓ ነቲ ስምምዕ ብሓጎስ ይቕበሎ። ጆን ኣብ ጉዕዝኡ ኣብዚ ንዘይምፅናሕ ብምውሳን ናብ ግብነኛታት ዓለም ጥራሕ ኣገልግሎት ዝህብን ኣብቲ ውሽጢ እቲ ሆቴል ከዓ ወላ ሓደ ቅትለት ክትፍፅም ዘይፈቅድ ናይ ኒውዮርክ ኮንቲነንታል ሆቴል ይኸይድ። ኣብኡ ከዓ ኣቐዲሙ ዝፈልጣ ፓርኪሲ ዝተባሃለት ጓል ይራኸብ። ናይቲ ሆቴል ኣካየዲ ስራሕን በዓል ገዛን ዝኾነ ዊንስተን እውን ቀደም ዝፈልጦ ፈታዊ ነበረ። ጆን ከዓ ስለ ዮሴፍ ምስ ሓተቶ ሬድ ሰል ክላብ ዝበሃል ለይታዊ ትልሂት ከም ዝርከብ ይነግሮ። ጆን ከዓ ናብቲ ዮሴፍን የዕርኽቱን ዝዘናግዕሉ ዝነበሩ ሬድ ሰልክ ዝበሃል ይኣቱ። ኣብኡ ከዓ ሓደ ዝፈልጦ ሓላዊ ይረክብ እሞ ዕረፍቲ ንክገብር ይነግሮ። እቲ ሰብ ከዓ ንጆን ኣመስጊንዎ ይኸይድ። ዮሴፍ ኣብ ጽቡቕ ናይ ሩስያ ላባንዲኖ ኣትዩ ብሻምፓንን ኣዋልድን ተኸቢቡ ይዘናጋዕ ነበረ። ጆን ካብ ናይ ዮሴፍ ሰባት ሓደ ብምቕታል ብኣንፈቱ መሕፀቢ ብምግባር ናብቲ በዓል ዮሴፍ ዝነበርዎ ቦታ ኣተወ። በዚ ከዓ ተኽሲ ይጅመር። ኮይኑ ግን ዕድል ረኺቡ ጆሴፍ ይሃድም። ጆን ከዓ ንኩሎም ሓለውቲ ይቐትሎም። ዮሴፍ ግን ኣብ መኪና ኣትዩ ይሃድም።
ብድሕሪ እዚ ሓደ ካብ ናይ ቪጎ ሰባት ብጥርሙስ ገይሩ ኣብ ጎኑ ሃሪምዎ ስለ ዝነበረ ሕክምና ንምርካብ ናብቲ ኮንቲነንት ሆቴል ተመለሰ። እቲ ዶክተር ከዓ ንነብሱ ካብ ዓቐን ላዕሊ ዝውጥር እንተኮይኑ እቲ ስፋይ ከም ዝፍታሕ ይነግሮ። ጆን ከዓ ኣቐዲሙ ዝገዝኦ ባርባን ዝበሃል መስተ ካብ ሕማም ናይ ቀንዝኡ ከም መዐገሲ ከም ዝሕግዞ ይዛረብ። ንምሸቱ ማርከስ ካብቲ ጽርግያ ርሒቑ ዝርከብ ናሕሲ ናይቲ ህንፃ ደይቡ ነቲ ደቂሱ ዝነበረ ጆን ክምርምር ይጅምር። ብመስትያት ከዓ ሰብ ከኣቱ ስለ ዝረኣየ ንጆን ከጠንቅቆ ይትኩስ። ፓርኪስ ከዓ ናብ ውሽጢ ኣትያ ናብ ጆን ክትኩስ ጀመረት። ኮይኑ ግን ጆን ከም ገለሉ የሽክዓ። ብድሕሪ እዚ ነቲ ናይቲ ሆቴል ሕጊ ጥሒሳ ንጆን ተቐቲላቶ ቪጎ $4 ሚልዮን ከም ዝህባ ነገረቶ። ጆን ከዓ ተባኢሱ ክሳዳ ድሕሪ መሓዙ ሓበሬታ ንኽትቦ ይሓታ። ንሳ ከዓ ቪጎ መብዛሕትኡ ንብረቱ ኣብ ትሕቲ ቤተ ክርስቲያን ከም ዝርከብ ነገረቶ። ብድሕሪ እዚ ጆን ፓርኪስ ሃለዋታ ከም ተጥፍእ ድሕሪ ምግባሩ ዛሪድ ናብ ዝበሃል ሰብ ገዲፍዋ ይኸይድ። ብመልሱ ከዓ ነቲ ሰብ ካብ ትካሎም ሓንቲ ወርቂ ሳንቲም ይሂቦ። ሃሪ ከዓ ንፓርኪስ ኣብ ወንበር ይኣስራ። ሃሪ ኣእዳዋ ትፈትሕ ከም ዘላን ንምህዳም ትዳሎ ከም ዘላ ኣይፈለጠን። ብድሕሪ እዚ ተሲዓ ብመተረኣስ ድሕሪ ምሽፋና ብሽጉጥ ተጒሳ ቀተለቶ። ብድሕሪ እዚ ጆን ናብቲ ቪጎ ገንዘቡን ንብረቱን ዘቐመጠሉ ቤት ጸሎት ይኸይድ። ነቶም ሓለውቲ ድሕሪ መቕታሉ ከዓ ናብቲ ካዝና ዘለዎ ቦታ ንኽወስዶ ነቲ ካህን የገድዶ። ቀፂሉ ንኹለ ናብቲ ውሽጢ ዝነበራ ዋልድ ብምስኳብ ኩሉ እቲ ሃብቲ የቃጽሎ። ቪጎ ልክዕ ናይ ተቃጸሉ ሓዊ ናይ ሃፍቱ ድሕሪ ምስምዑ ብተኽሲ ናይ ጆን ይጥቃዕ። ጆን ዋላ እውን ነቶም መብዛሕትኦም ናይ ቪጎ ሰባት እንተቐተለ ኮይኑ ግን ሓደ መኪና ምስ ጠጠው ዝበለ ካልእ መኪና ብምግጫው ጆን በቲ መኪና ተሃሪሙ ወዲቑ ሃለዋ ትድፍአ። ቪጎ ከዓ ንጆን ይሒዞሞ ንሓንቲ መኪናን ከልብን ሕነን ንምፍዳይ ክብል ንምንታይ ዝኹሉ ክገብር ከም ዝኽኣለ ይሓቶ። ጆን ከዓ ካብ መዋቲት ሰበይቱ ከም ህያብ ዝተዋሃበ ኩርኩር ዮሴፍ ከም ዝቐተለሉ መለሰሉ። ብተወሳኺ ንዮሴፍ ይሕሊፉ እንተዘይሂብዎ ንሱ እውን ምስኡ ናይ ሞት ዕድል ጥራሕ ከም ዘለዎ ይነግሮ። ቪጎ ከዓ ነቶም ሰባት ንኸሳቅይዎ ይገድፎ። እቶም ሰባት እውን ናይ ጓሃን ፌስታል ኣብ ርእሱ ብምእታው ይዕፍንዎ። ብኻልእ ማርከስ ኣብ ልዕሊ ናሕሲ ኮይኑ ይዕዘብ ስለ ዝነበረ ንሓደ ካብቶም ሰባት ተኲሱ ብሽጉጥ ኣብ ርእሱ ይሃርሞ። በዚ ከዓ ጆን ነቲ ሓደ የጥቅዖ። ብድሕሪ እዚ ጆን ናብ ናይ ቪጎ መህደም መኪና ብምትኳስ ንሱ ጥራሕ ብሂወት ይተርፍ። ብድሕሪ እዚ ቪጎ ወዱ ኣብ ናይ ብሩክሊኖ ገዛ ብድሕነቱ ዝተሓለወ ከም ዝተሓብአ ንኽነግሮ ይግደድ። ዋላ እውን እቲ ቦታ ብዝተዓጠቑ ሰባት ይሕሎ እንተነበረ ጆን ግን ንኹሎም ቀቲሉ እቲ ንብረት እውን የውፅኦሞ የቃጽሎ። ንኹለን መህደም ዝኾነ መካይን ብፈንጂ ድሕሪ ምብራዕ ናብ ጆሴፍ ይበጽሕ እሞ ከብዱ ብሽጉጥ ይሃርሞ። ቀፂሉ ኣብ ርእሱ ይትኩሰሉ። ብድሕሪ እዚ ፓርኪስ ጆን ምስ ማርከስ ይዕሩኽ ምዃኖም ስለ ዝበፅሓቶ ንቪጎ ነገረቶ። ብድሕሪ እዚ ቪጎ ናይ ወዱ ሞት ብዘይምቕባሉን ንጆንን ክቆትሎ ብዘይምኽኣሉ ንሰራሕተኛታቱን ናብ ማርከስ ገዛ ይልእኾም። ንማርከስ ከዓ ኣመና ይሳቅይዎ። ኣብ መወዳእታ ከዓ ፓርከስ ትመጽእ እሞ ንማርከስ ተጒሳ ቀተለቶ። ቪጎ ክኸይድ ክብል ናብ ጆን ይድውል እሞ ንዓርኩ ከም ዝቐተለሉ የረድኦ። ብድሕሪ እዚ ቪጎ ካብቲ ሃገር ንምውፃእ ናብ ትሳፈረሉ ሄሊኮፕተር ይኸይድ። እቲ ሓሳቡ ከዓ ጆን ናብ ናይ ማርከስ ገዛ ምስ መፀ ፓርኪስ ተሓቢኣ ፀኒሓ ከተጥቅዖ ነበረ። ኮይኑ ግን ፓርከስ ንጆን ትፅበየሉ ብዝነበረት ሰዓት በቲ ዋና ኮንቲኔንታል ሆቴል ዌስተን ንኣኼባ ተፀውዐት። ኣብ ሴንትራል ፓርክ ኣብ ዝርከብ ቦታ ከዓ ንዌስተንን ንካልኦት 4 ሰባትን ረኸበት። ዌስተን ከዓ ናይቲ ሆቴል ሕጊ ከም ዝጠሓሰትን ካብ ኣባል ከዓ ከም ዝተሓኸኸት ይነግራ። ብድሕሪ እዚ እቶም 4 ሰባት ይቐትልዋ። ዌስተን ኣብ ዝኸዶ ዝነበረ እዋን ጆን ምስቶም ሬሳ ካብ ገዝኡ ከፅርዩ ዝሕግዝዎ ናይ ፅሬት ሰራሕተኛታት ይራኸብ። ዝተወሰነ ሰልዲ ከዓ ነቲ ሓላፊ ይህቦ። ጆን ናይ ማርከስ ሬሳ ምስ ረኸበ ንቪጎ ንምቕታል ይውስን። ቪጎ ምስ ሰባቱ ከዓ ናብ ሄሊኮፕተር እናኸዱ ይርክቦም። ብድሕሪ እዚ መኪንኡ ምስ መኪኖም ንምግጫው ይፍትን። ቪጎ ከዓ ነቲ ተኣዛዝዩ ኣቪ ንጆን ንክቆትሎ ይሕብሮ። ብድሕሪ እዚ ንናይ ጆን መኪና ይጋጭዋ እሞ ንጆን ምስ መኪኑ ናብ ፀድፊ ንምውዳቕ ይፍትኑ። ጆን ግን ከም ገለይሉ ይተርፍ። ብድሕሪ እዚ ክልቲኦም ማይ እናሃረመ ኢድ ብኢድ ይበኣሱ። ቪጎ ከዓ ንጆን ንምጥቃዕ ይፍትን። ኮይኑ ግን ጆን ነቲ በሊሕ ናብ ባዕሉ ብምሕሳብ ናይ ቪጎ ኢድ ብምስባር ነቲ ኻራ ካብ ከብዱ የውፅኦ እሞ ንቪጎ ኣብ ክሳድ ወጊ ይቆትሎ። ብድሕሪ እዚ ጆን እናደመየ ናብ ዝረኣናሉ ናይ መጀመርያ ግዜ ይመሰልና። ናይ ኤላን ቪድዮ ድሕሪ ምርኣዩ ከዓ ተሲኡ ንምኻድ ይበራታዕ። ነቲ ቁስሉ ንምሕካም ከዓ ናብ ናይ ማዕቆብ ኣኽላባት ኣተወ።
ብድሕሪ እዚ ንሓደ ከልቢ ከዕብዮ ናብ ገዝኡ እናወሰዶ ከሎ እቲ ፊልሚ ይውዳእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ቪድዮ ላይክ ብምግባር ካብ ማዕድና ተኻፈልቲ ንምዃን ሳብስክራይብ ዘይገበርኩም ሳብስክራይብ ግበሩ እናበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።